سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ሓሳብ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ሓሳብ ምቅባለይ ኣብዚ ቻናል ሒዘዮም ዝቐርብ ዘለኹ ጽሑፋት ናብ ኩሉ ሰብ ይበጽሕ ስለዘየለ ነዚ ሓሳብ ላይክ ብምግባር ጀምርዎ። ናፍቲ ጉዳይ ክብለኩም ሰናይ ምክትታል። ብቐዳምነት ማንም ሰብ ቀዳማይ ሓቀኛ ዓርኪ ናይ ነፍሱ ባዕሉ ምዃኑ ክርዳእ ይግብኦ። ብድሕሪ ነፍሱ ዝበለጸ ዓርኩ ጽቡቕ መጽሓፍ ምዃኑ ድማ ክፈልጥ ይግብኦ። ማንም ሰብ ንነፍሱ ሓቀኛ ለባምን ዓርኪ ክኾነላ ይግብኦ። እዚ ማለት ንገዛእ ነፍሱ ቁኑዕ ክብረት ዘለዎ ንጹሕ ብሃፈሻ ጽቡቕ ሰብ ክኾነላ ይግባእ። እቲ ምንታይ ምስ ገዛእ ነፍሱ ሰላም ዘይገበረ ምስ ካልኦት ሰባት ሰላም ክገብር ኣይኽእልን። ሓቀኛ ዓርኪ ክትረክብ ብልክዕ ሓቀኛ ምዃን የድልዩ። ሓደ ሰብ ኣብዚ ዓለም እቲ ንኽንገልጾ ዝኸበደ ነገር ዕርክነት እዩ። ዕርክነት ኣብ ቤት ትምህርቲ ትመሃሮ ኣይኮነን። ስለዚ ንናይ ዕርክነት ትርጉም ግድን ክትርድኦ ኣለካ ይብል። እዚ ዘርድዕ ዕርክነት ብቓል ዝግለጽ ከም ዘይኮነ እዩ። ዕርክነት ዕምቆት ማዕረ ክንደይ ምዃኑ የርድእ። ስለዚ ናይ ዕርክነት ትርጉም ክትርዳእ ይግብአካ። ሓደ እውን ትርጉም ናይ ዕርክነት ዘይተረድአ ወይ ዘይተመሃረ ሰብ ዋላ ሓደ ዘይተረድአ ዘይተመሃረ እዩ ይብል። ስለዚ ትርጉም ዕርክነት ዓብዪ እዩ። ብሓፈሻ ግና ሓቀኛ ዓርኪ ከመይ እዩ ወይ ዕርክነት ከመይ እዩ? ሓቀኛ ዓርኪ ድማ መን እዩ? ሓቀኛ ዓርኪ ፍቕሩ ንጹሕ ዝኾነ፣ እዚ ማለት ንዘለካ ነገራት ወይ ትሕዝቶ ዘይኮነ ብልክዕ ንዓኻ ዝደልን ዘፍቅርን እዩ። ሓቀኛ ዓርኪ እቲ ኣፋውነት፣ ምስሉይነት፣ ጥርጣረ ካልእን ዘይብሉ ኩሉ ነገራቱ ናይ ብሓቂ ዝኾነን ጽቡቕ ጥራሕ ዝሓስበልካን እዩ። ሓቀኛ ዓርኪ ማለት ሓቀኛ ዓርኪ እቲ ንጽቡቕ ነገር ዝምህረካ፣ ክፉእ ክትገብር ከለኻ ከዓ ግደፍ ዝብለካ፣ እቲ ናይ ጽቡቕ መንገዲ ክትጓዓዝ ዝሕግዘካ፣ ንጌጋኻ ድማ ኩሉ ግዜ ይቕረ ዝብለልካ እዩ። ሓቀኛ ዓርኪ እቲ ንሕሉፍካ ዝቕበል፣ ንሎሚ ዝፀረካ፣ ንመጻኢ ድማ ዘተባብዐካ ዝኾነ ይኹን ኣባኻ ተስፋ ዘይቆርጽ ክትልወጥ ድማ ብዙሕ ዝፅዕረልካ እዩ። ዕርክነትን ብጻይነትን ሕውነትን ፍልልይ ኣለዎ። ዓርኪ ክልተ ወይ ሓደ ተኾይኑ ተመራፂ እዩ። ብጻይነት ወይ ምሕዝነት ኣሽሓት ተኾይኑ ግና ኣይጽላዕን እዩ። ሓቀኛ ዓርኪ እቲ ንምስጥራትካ እሙን ዝኾነ ማዕረ ነብስኻ ተኣምኖ እዩ። ስለዚ ድማ መሓዙትካ ዋላ እኳ ሽሕ ይኹኑ እቲ ምስጥርካ ዝዕቅብ ግና እቲ ሓደ ካብ ኣሽሓት ዓርክኻ ጥራሕ እዩ። ከም ምኽሪ ግና ክትተዓረኽ ወይ ምስ ክትቀራረብ ተደሊኻ ብዝያዳ ካባኻ ምስ ዝልብሙ፣ ካባኻ ንላዕሊ ምስ ዝፈልጡ፣ ምስ ዝበልሑ፣ ምስ በላሓት ሓደ ነገር ንኽትኸውን ዝደፋፍኡኻ ሰባት ቀረብን ተዓራረኽን። እዚ ክብል ከለኹ ግና ካባኻ ምስ ዝነሱን ምስ ዝተሕቱን እውን ኣይትቀራረብ ወይ ኣይትተዓራረኽ ማለት ኣይኮነን። ጥራሕ ንስኻ ናብ ጽቡቕ ክተምጽኦም ትኽእልኩን እንተደኣ ንሶም ናብ ታሕቲ ዝስሕቡኻን ዘለካ ጽቡቕ ዘጥፍኡልካን እንተኾይኖም ግና ካብኦም ምርሓቕ ይሕሸካ። እቲ ምንታይ ሕማቕ ዕርክነት ንጽቡቕ ልማድ የጥፍእ ስለ ዝኾነ ካልእ ግዜኻ ምስ ዝካትዑ ዘውርዩ፣ ብፍጻመ ምስ ዘዕልሉ፣ ብኣካዳድና፣ ብፊልም፣ ብደጋዊ ጽባቐ፣ ብሰብ ምስ ዝዛረቡ፣ ብሓፈሻ ንመንፈስካ፣ ንኣእምሮኻ፣ ልቦናኻ ንዘይዕቢ ነገራት ካብ ምዝራብን ምክታዕን ምርኣይን ግዜኻ ካብ ምጥፋእ ኣዝኻ ረሓቕ ግዜኻ ብሓሳባት ምስ ዘዕልሉ፣ ንጽቡቕ ነገር ምስ ዘተባብዑኻ፣
زيت فلطو صبوق نجر مزفلطوخا أطفأيو كم زوم سب تزيرخيب كادما نفعاتن كأيرتن تبلوم صحافتن صلوت سبات مصحفتهم تاريخ هيوتهم أبحاحلو أمن أنببن حتهتن حقنيا يعرخ كم كوخبيوم ولا كوا ملؤ معلتي أيتر أيوم انبر كابوتو أمقنا أينكساقسون يوم صحافي فيلي وناني مقورك عنزا تراخيت مايكي ميديا سلام ناي مايكي ميديا تخطاتلتي نلومي حيزلكم قريبا زنبركو نزي مسل نيرو نايلومي حيزلكم قريبا زنبركو أمنا ممحرن أمنا مساتن كم زنبره أي تراترن أما ناي مايكي ميديا تخطاتلتي أبزي چانال حيزنالكم نقرب زلنا حسابات ناب كل سبيبت سحسلزيل لايك مقبار أي تحمقو أبزي چانال زانتاكم قربالكم التدري سوات انتدأهلكم بوشت مسمار كتزرارونات خليكم أبزي چانال حساب رئيتو انتدأهلكم أبناي كومنت مزحف بوتا حساب رئيتوكم كدفلنا نس چانال لايك شير سابسكرايب مقبار أي تحمقون دابلنا بقصالي بخالي زانتا بخالي مدب بخالي حساب كسام نراخب كسام موداتا مسانا سلز أنحكم كاب لبن دمسقنا بزخن فليكم سسنايو